ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ፍሉይ ልኡኽ ሕቡራት መንግስታት ኣሜሪካ ኣብ ቀርኒ ኣፍሪቃ ማይክ ሃመር ናብ መቐለ ዝገበሮ ምብጻሕ፣ ንክልላት ትግራይን ኣምሓራን ኣብ ዘከራኽሩ ዘለዉ ከባቢታት ኣጋጢሙ ዘሎ ኩነታት፣ ሕብረት ኣፍሪቃ ኣብ ልዕሊ ኤርትራ፣ ዚምባብዌን ደቡብ ሱዳንን ዝወረደ እገዳ ክለዓል ምጽውዑ፣ ኣብ ሱዳን ኣጋጢሙ ዘሎ ሓደጋ ጥሜትን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ኣምባሳደር ማይክ ሃመርን ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋን ናብ መቐለ ብምጉዓዝ ምስ ሓለፍቲ ተቃወምቲ ውድባትን ፕሬዚደንት ውድብ ህወሓት ዶክተር ደብረጽዮን ገብረ ሚካኤልን ተራኺቦም ዘትዮም። እቶም ሰብ መዚ ኣሜሪካ ምስ ተቃወምቲ ውድባት ብወግዒ ክራኸቡ ንፈለማ እዋኖም ምዃኑ ዝገለጹ ካብቶም ተሳተፍቲ፣ ስምምዕ ተጻብኦ ፕሪቶርያ ብምሉእነት ክትግበር፣ ግዝያዊ ሓድነት እቲ ክልል ክሕሎን ንጉዳይ ምርጫ ኣመልኪቶም ምዝርራቦምን ገሊጾም ኣለዉ። ከም ሓበሬታ እቶም ተሳተፍቲ እቲ ርክብ፣ እቶም ኣሜሪካውያን ሰብ መዚ እውን ኣብ ስምምዕ ፕሪቶርያ ደቡብ ኣፍሪቃ ዛጊት ዘይተፈጸመ ዝበልዎ ክፋላት ብምጥቃስ፣ ኣሜሪካ ኣብ ምፍጻም እቲ ስራሕ ክትዓዪ ምዃና ኣመልኪቶም። ካብ መንጎቶም ኣዘራረብቲ ጉዳያት ምምላስ ውሽጣውያን ተመዛበልትን ምውጻእ ናይ ደገ ሓይልታትን ካብ ክልል ትግራይን ምዃኑ እውን ተፈሊጡ ኣሎ። ብወገን ወከልቲ ኣሜሪካ ድማ ንምጥያስ ዕጡቓት ክሰርሑ ምዃኖም ብምግላጽ፣ መንግስቲ ነቲ መዓላ ዝኸውን ባጀት ከም ዝሰልዕ እውን ገሊጾም። ምስቶም ናይ ኣሜሪካ ሰብ መዚ ዝተራኸበ ኣቦ ወንበር ውድብ ዓረና ንዴሞክራስን ልኡላውነትን ዓምዶም ገብረስላሴ ኣብ ዝሃቦ መግለጺ፣ እቲ ዝርርብ ስምምዕ ፕሪቶርያ ዝትግበረሉ መንገዲ፣ ዝተፈናቐሉ ዜጋታት ናብ መረበቶም ዝምለሱሉ፣ ከምኡውን ግዝኣታዊ ሓድነት እቲ ክልል ዝረጋገጸሉን እቲ ክልል ሓድሽ እግሪ ዝተኽለሉ መንገዲ ኣመልኪቶም ከም ዘተዩ ገሊጹ። ንሱ ወሲኹ፣ መንግስቲ ኣሜሪካ ከም ተሳታፊ ስምምዕ ፕሪቶርያ መጠን ነቲ ኩነታት ይከታተሎ ምህላዉ ከም ዝተገልጸሎምን፣ ይኹን እምበር ፈረምቲ ናይቲ ስምምዕ ዝኾኑ ክልተ ኣካላት ማለት ህወሓትን መንግስቲ ፌደራልን ንሓድሕዶም ይካሰሱ ከም ዘለውን፣ ናይዚ መፍትሒ ድማ ተቖጻጻሪ ኣካል ሕብረት ኣፍሪቃ ኣብዚ እዋን ኣብ ትግራይ ከም ዘሎን መጽናዕቲ ኣብ ምፍጻም ከም ዝርከብን ውጽኢቱ ድማ ፍታሕ ኣብ ምንዳይ ክሕግዝን ትጽቢት ከም ዘለዎም ከም ዝገለጹ እዩ ሓቢሩ። ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ኣምባሳደር ማይክ ሃመርን ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋን ምስ ኣቦ ወንበር ህወሓት ዶክተር ደብረጽዮን ገብረ ሚካኤል ኣብ ዝገበርዎ ዝርርብ ኣብ ትግባረ ስምምዕ ፕሪቶርያ ከም ዝዘተዩ እቲ ውድብ ብናይ ፌስቡክ ሕሳቡ ሓቢሩ ኣሎ። ዘተኦም ኣብ ኣፈጻጽማ ስምምዕ ፕሪቶርያ ዝነበረ ከም ዝኾነን ምስኡ ተዛሚዱ ድማ ብፓነል ሕብረት ኣፍሪቃ ዝካየድ ዘሎ መድረኽ እውን ትኹረት ዝገበረ ከም ዝነበረ እውን ተሓቢሩ። ኣቦ ወንበር ውድብ ህወሓት ዶክተር ደብረጽዮን ገብረ ሚካኤል ብወገን ትግራይ ዛጊት ብዙሓት ጉዳያት ስምምዕ ፕሪቶርያ እኳ እንተተፈጸሙ፣ ክፍጸሙ ዝነበሮም ምምላስ ልኡላዊ ምምሕዳር ትግራይን ሓራ ምውጻእ ህዝብን፣ ምምላስ ተመዛበልቲ፣ ሰብኣዊ ሓገዝ ኣብ ጥሜት ዝርከብ ህዝብን ካልኦት ክፍጸሙ ዝነበሮም ከም ዘይተፈጸሙን ነዊሕ ግዜ ከም ዝወሰደ እዩ ገሊጹሎም። ጉዳይ ምጥያስ ሰራዊት ትግራይ ትኹረት ክግበረሉ ዝግባእ እኳ እንተኾነ፣ ቀዳምነት ክወሃቦ ዘለዎ ግን ምምላስ ልኡላዊ ምምሕዳር ትግራይን ምምላስ ኣብ ኣጸጋሚ ኩነታት ዝርከቡ ተመዛበልቲ ወገናትን ክኸውን ከም ዝግባእ ትኹረት ሂቡ ከም ዝተዛረበሉ እውን እቲ ጽሑፍ ይሕብር። ኣብቲ ዘተ ምስ ዝህልዉ ምዕባለታት ብቐጻሊ ርክባት ሓሳባት ምልውዋጥ ከም ዘድሊ እውን ኣብ ምርድዳእ ከም ዝተበጽሐ እቲ ተዘርጊሑ ዘሎ ሓበሬታ ይገልጽ። ከም ዝፍለጥ፣ ፍሉይ ልኡኽ ሕቡራት መንግስታት ኣሜሪካ ኣብ ቀርኒ ኣፍሪቃ ማይክ ሃመርን ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋን ከምኡ ድማ ተሓጋጋዚት ክፍሊ ወጻኢ ጉዳያት ኣሜሪካ ኣብ ጉዳያት ኣፍሪቃ ሞሊ ፊ ኣቐዲሞም ምስ መራሕቲ መንግስቲ ፌደራል ተራኺቦም ነይሮም እዮም። ተሓጋጋዚት ክፍሊ ጉዳያት ወጻኢ ኣሜሪካ ኣብ ጉዳያት ኣፍሪቃ ሞሊ ፊ ግን ምስዚ ናይ ኣሜሪካ ልኡኽ ጉጅለ ናብ መቐለ ኣየምርሐትን። ኣብ ርእሰ ከተማ ኢትዮጵያ ኣዲስ ኣበባ ተጋቢኡ ዝቐነየ ዋዕላ መራሕቲ ሕብረት ኣፍሪቃ መሸጣ የእዱግ ንምሕራድ ክእገድ ንዝቐረበ እማመ ኣጽዲቑ። ትካላት ግብረሰናይ ድሕነት እንስሳታት ድማ ኣብ መላእ ኣፍሪቃ ኣብ ልዕሊ እቲ ኣካታዒ ዝኾነ ንግዲ ቆርበት ኣድጊ ዝተገበረ እገዳ ብሓጎስ ከም ዝተቐበላ ኣፍሊጠን ኣለዋ። ኣብ ኢትዮጵያ ኣብ ዝተኻየደ መዛዘሚ ዋዕላ መራሕቲ ሃገራት ኣፍሪቃ ዝጸደቐ እቲ እገዳ ኣብ መላእ እታ ኣህጉር ዝርከባ 55 ሃገራት ንቆርበት ተባሂሉ ኣእዱግ ምሕራድ ዘይሕጋዊ ክገብራ እየን። ጠለብ ቆርበት ኣእዱግ ብባህሊ ካብ ቆርበት ኣድጊ ዝስራሕ ኣጂያኦ ንዝበሃል ጥንታዊ ቻይናዊ መድሃኒት ብዘለዎ ተፈታውነት እዩ እናወሰኸ ከም ዝመጸ ዝፍለጥ። ሓደ ንመሰላት ኣእዱግ ዝጣበቕ ናይ ግብረ ሰናይ ትካል ነቲ ተግባር ኣረሜናውን ዘይጻወርን ብምባል እቲ ንግዲ ኣብ መላእ ዓለም ብፍላይ ድማ ኣብ ኣፍሪቃን ደቡብ ኣሜሪካን ንዝርከቡ የእዱግ የጥፍእ ከም ዘሎ እዩ ዝገልጽ። እቲ ኣብ ቻይና ካብ ቆርበት ኣድጊ ዝስራሕ ኤጂያኦ ዝበሃል ጥንታዊ መድሃኒት ገለ ሰባት ጸረ እርጋን ዝኾነ ጥዕናዊ ረብሓ ከም ዘለዎ ይኣምኑ ኮይኖም፣ እንተኾነ ግን ብስነ ፍልጠት ዝተረጋገጸ ኣይኮነን። እተን ኤጂያኦ ዝሰርሓ ቻይናውያን ኩባንያታት ቅድሚ ሕጂ ኣብ ቻይና ካብ ዝርከቡ የእዱግ ጥራየን ቆርበት ኣድጊ ዝረኽባ ነይረን። ቁጽሪ ናይቶም ኣብ ቻይና ዝርከቡ የእዱግ ኣዝዩ ምስ ነከየ ግን ካብ ወጻኢ ሃገራት ከእትዋ እየን ጀሚረን። ኣብ መጀመርታ መንግስታት ሃገራት ኣፍሪቃ ነዚ ከም ዕድል ይርእይዎ ከም ዝነበሩ ዝግለጽ ኮይኑ፣ ብሰንኪ እዚ ድማ ኣብ ኣፍሪቃ ብዙሕ ዘይሕጋዊ መሕረዲ ቦታታት ክኽፈት እዩ ተራእዩ። ኣብ መንጎ 2016ን 2019ን ኣብ ኬንያ ካብ ዝነበሩ ኣእዱግ ኣስታት ፍርቂ ንንግዲ ከም ዝተሓረዱ ይግለጽ። ብመሰረት ሓደ ንመሰል ኣእዱግ ዝጣበቕ ትካል ኣቕሪብዎ ዘሎ ጸብጻብ፣ ብደረጃ ዓለም ኣስታት 33 ሚልዮን የእዱግ እዮም ዘለዉ። ዓመታዊ ድማ 5.9 ሚልዮን የእዱግ ንምሕራድ እዮም ዝሽየጡ። ኣብ ገለ ሃገራት ስጋ ኣእዱግ ንምግቢ ከይተረፈ ዝሽየጥ ኮይኑ፣ ቆርበቶም እውን ንዝተፈላለየ ነገራት ከም ዘገልግል እዩ ዝግለጽ። ጸባ ኣድጊ እውን ንመስርሒ ሳሙናን ካልእ ነገራትን ዝጥቀማሉ ሃገራት ከም ዘለዋ እዩ ዝፍለጥ። ካብ ዝሓለፈ ሰሙን ጀሚሩ ኣብ ወረዳታት ራያ ተላዒሉ ዘሎ ወጥሪ ስዒቡ ኣብ ወረዳ ዛታ ተኹሲ ከም ዝተፈጸመ ሰበ ስልጣን እቲ ከባቢ ሓቢሮም። ዝሓለፈ ቀዳም ሓንቲ መኪና ቀይሕ መስቀል ኢትዮጵያ ካብ ከተማ ኮረም ውሑዳት ኪሎ ሜተራት ምስ ተጓዕዘት መጥቃዕቲ ከም ዝተፈጸመ እቲ ማሕበር ሓቢሩ ነይሩ እዩ። ካብ ትማሊ ረቡዕ ጀሚሩ ድማ ኣብ መንጎ ትግራይን ክልል ኣምሓራን ምስሕሓብ ኣብ ዘለወን ከባቢታት ራያ ሓንቲ ዝኾነት ወረዳ ዛታ መሊሱ ድምፂ ተኹሲ ክስማዕ ጀሚሩ ኣሎ። ዋና ኣመሓዳሪ እቲ ወረዳ ካሳሁን መኮነን ድማ እቲ ተኹሲ ረፋድ ሰዓት 4 ከም ዝጀመረ እዩ ገሊጹ። ንሱ እቶም ተኹሲ ዝኸፈቱ ዕጡቓት ካብ ማይጨው ክልል ትግራይ መጺኦም ኢሉ እዩ ከሲሱ። ናይ ትግራይ ናይ ሰላምን ጸጥታን ቤት ጽሕፈት ሓላፊ ሌተናንት ጀነራል ፍስሃ ኪዳነ ነቲ ክሲ ኣመልኪቱ ኣብ ዝሃቦ መልሲ ብወገኖም ተበጊሱ ዝኾነ መጥቃዕቲ ዝኸፈተ ዕጡቕ ጉጅለ የለን ክብል እዩ ነቲ ክሲ ነጺግዎ። ሌተናንት ጀነራል ፍስሃ ወሲኹ ነበርትን ምልሻ ህዝብን ናብ ከተምኦም ክምለሱ ይሓቱ ኣለዉ። ብትዕግስቲ ክጽበ ዝጸንሐ ሓይሊ እዩ ክብል ገሊጹ። ዋና ኣመሓዳሪ ወረዳ ዛታ ካሳሁን መኮነን ብወገኑ እቶም ናብታ ወረዳ ዝኣተዉ ዕጡቓት ብሰለስተ ኣንፈት ተኹሲ ከም ዝኸፈቱ ክገልጽ እንከሎ፣ እቲ ሓደ ወገን ብወገን ናብ ሰቆጣ ዝወስድ መንገዲ፣ እቲ ካልኣይ ወገን ድማ ብወገን ኣብ ቅድሚ ወረዳ ዛታ ዝርከብ ቤት ትምህርቲ፣ እቲ ሳልሳይ ድማ ብኣንፈት ማይ ለሓም ምዃኑ እዩ ገሊጹ። ብተወሳኺ ናይ ዓይኒ መሰኻኽርን ነበርቲ እቲ ከባቢታትን ይሕብርዎ ከም ዘለዉ፣ እቲ ዝነበረ ኲናት ብስምምዕ ፕሪቶርያ ካብ ዝዓርፍ ንደሓር ንመጀመርታ እዋን እተን ብመሰረት ቅዋም እታ ሃገር ኣካል ክልል ትግራይ ዝኾና፣ ኣብዚ እዋን ድማ ኣብ ትሕቲ ምምሕዳር ክልል ኣምሓራ ዘለዋ ወረዳታት ራያ ካብ ዝሓለፈ ሰሙን ጀሚሩ ሕልፍ ኢልካ ተኹስን መጥቃዕትን ይፍጸም ከም ዘሎ ገሊጾም። ኣብ ኣዲስ ኣበባ ኢትዮጵያ ምህናጽን ምምዕባልን ንመበል 21 ክፍለ ዘመን ዘገልግል ስርዓተ ትምህርቲ ኣብ ትሕቲ ትብል ቴማ ዝተኻየደ ኣኼባ ሕብረት ኣፍሪቃ ኣብ ጽገና ቅርጺ ሕብረት ኣፍሪቃ፣ ትግባረ ኣጀንዳ 2063ን ካልእ ኣገዳሲ ጉዳያትን ዝዘተየ ኮይኑ፣ ኣብቲ ኣኼባ ድማ ሕብረት ኣፍሪቃ ብኣሜሪካ፣ ሕብረት ኤውሮጳን ኣብ ልዕሊ ኤርትራ፣ ዚምባብዌን ደቡብ ሱዳንን ዝተነብረ እገዳ ክለዓል ጻውዒት ከም ዘቕረበ ተገሊጹ። ሕብረት ኣፍሪቃ ኣብቲ ድሮ ተዛዚሙ ዘሎ ኣኼብኡ ብጀካ ትግባረ ኣጀንዳ 2063 ምዝታዩ ንፕሬዚደንት ሞሪታንያ ናይ 2024 ኣቦ ወንበር ሕብረት ኣፍሪቃ ኮይኑ ከገልግል እውን መሪጽዎ እዩ። ኣብ ሱዳን ኣስታት 18 ሚልዮን ሰባት ማለት 37 ሚእታዊት ካብ ጠቕላላ ብዝሒ ህዝቢ እታ ሃገር ኣብ ሓደጋ ጥሜት ይርከብ ተባሂሉ። ኣብቲ ብፕሮግራም መግቢ ዓለም ውድብ ሕቡራት ሃገራት ወፂኡ ዘሎ ሓበሬታ 700,000 ህጻናት ዝርከብዎም 5 ሚልዮን ሰባት ህጹጽ ሓገዝ ዘድልዮ ደረጃ ጥሜት ከም ዘጋጠሞም ተሓቢሩ። ውድብ ጥዕና ዓለም እውን ብሰንኪ እቲ ግጭት ተላባዒ ሕማማት እናወሰኸ ብምምጽኡ ኣቓልቦ ክወሃቦ ጻውዒት ኣቕሪቡ ኣሎ። እቲ ውድብ ኣብ መጀመርታ ወርሒ ለካቲት ኣብ ዘውፅኦ ካልእ መግለጺ ሕማም ኮሌራ ቀጻሊ ስግኣት ኮይኑ ከም ዘሎን ክሳብ 31 ጥሪ 2024 10,500 መልከፍቲ ኮሌራን 300 ሞትን ከም ዝተመዝገበ ኣመልኪቱ። ይኹን እምበር እቲ ግጭት ኣብ ክንክን ጥዕና እታ ሃገር ዘስዓቦ ጉድኣት ልክዕነት ምክትታል ብድሩትነት ተበጻሕነት ስለ ዝጽሎ እቲ ጭቡጥ ቁጽሪ ሕሙማትን ሞትን ኣዝዩ ዝለዓለ ክኸውን ከም ዝኽእል ውድብ ጥዕና ዓለም ኣመልኪቱ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።